سلام كم يتصنعكم كبرات عزتي قطمات سيكافا كلتشن عصوتو شعتن تحت عصوتو حمش عمت روم حمسا بصاري مسمرا بكلتا صوتات كتشنيرو سرر بوصيتو بمركع صوتات نابا خميسع تغطاتو فلمان همیدا زورد هاگران گانتاتا سومالن سودانی نیرن. زنکرت هاگرات ابز کارو صوتاتات عوضی غنعن بمنبارو آب نایلوم صوتا نکبر مالی انیلنی نامیدا وریدن. نایکر معرفت صوتا سومالیات صورتانی روا سودانون ححلیفا بمرسمت کعتی نابلدات سومال حرقنیاتات قعصا زوست لغنیرم. سومال اب عصری تدغ نایتکتون کاب موهاد عبدالقادر بزرخه تا شتو حد باروک مرف جمیرام. ملاوين بزاي تعقتون أما بالعصوتو شعتره كاب عبد الله عمر سالد قال الشوتو بمركب مريحنا تندري من عرفت مريحهم دعير تابز غطرة صوتات سوس غشوتين نورن صوت خابع صومال كل تبارو تزازمو لعلت قطما سلطن تكليتين عقرات غازيطا مغلص اكايدو نيروم سلطاني صومال غاناوي اوسيفوسو اغناتيس كم تكلو غيزي زبلو زلخو نابزو وددر كنمهار لنا مصينا ابزا صوتات تصاوتي بلز زغونه منقسقاسيوم انصوارهم بزمزغبو عودكا يوحنا كبلو ميدلي أسلطان هاجرايت غانتا السودان محمد موسى أنا كجلس انتو غينا تتصاوتي أبزو وددر تصبو وعزرا إلو قطم انتولو أبزا صوتات رأيو كبلو مغل بفولو يمتكسايسوم أبزو وددر زبك اعتمرت وسيدو مالو بزغونه بزنا إلو موتيت عقوبي نا هاجرايت غانتا الصومالكا يوحنا كبلو مدلي سعيبن ميدا زورد هاجراتكا إيرتران كينياني نيرن زي صوتا من الباتا نيلو معامت وددر سيكافا بزنبرو رسني أبقرمي زسرع كخون يخيليوم نزن معزابكا ستاديوم أسمرا كاتسات نتسات بعابو قصري يملي نيرون أبزا قطم هاجرايت غانتا إيرترا حنتعدل حزيا نميدا آتيا عود تراي بنتسارو كينيا أبزا وددر كرت عدل مالت عود ويكاني معار عدل يواتا نيريوم فلما هاجراوي مزامر نيزن هاجراتيو تزميرون And now, the national anthem of Ezra. دعير زيغا صوتا يفلمو كليتين هاجرات تمطاطان بزغونه بقعاتين كصاوتا جميرن إيرتراغن حلفني روا اب مايكل ميداخا زناقع زغونه صاوتا ياترنيرام تصاوتو كيناون حالفون لدات إيرترا بعرغنياتات فتنه يصقعو نيرومين
ጾታ ከምዚሉ እናቐጸለን ከሎ ኬንያ መበል 22 ደቂቕ ቅልዓ መቕጻዕቲ ብዝረኸበት ተጻወቲ ኤርትራ ብምዝንግዖም ብኬቪን ዋንጋ ተቐፂዖም እንተኾነ እዛ ፍጻመ ኣብ ተዓዘብቲ ኣካታዒት ኮይና ቀሪባ ኤርትራውያን ተጻወቲ ነታ ዝተመዝገበቶም ሸቶን ከሕልዩ ዝተዋሃደ ጸዋውታ ክንቀሳቐሱ ተራዮም ዕረፍቲ ግን እዘን ሃገራት ብመርክነት ኬንያን ሓደ ባዶ ተፈላለየን ድሕሪ ኣብ ዝቐፅለ ፆታ ኤርትራ ናብ ክልል ልዳት ኬንያ ብዝተፈላለያ ብርቃውን መጥቃዕታት ንሓላው ልዳት ኬንያ ልዋንጉሉ ኣልቪን ኦዳሪ ክትፍትኖ ተረእያ እንተኾነ ልዋንጉ ተሓልፎ ኩዕሶ ይነብረትን ፆታ ተዛዚሙ እናተባህለ ግን ኤርትራ ካብ ኣሕመድ ዓዋድ ማዕረ ዝገበረ ሸቶ ድሕሪ ምዝጋባ ስታዲየም ኣስመራ ካልእ መልክዕ ለበሰ
ማእከላይ ዳኛ ኡጋንዳዊ ዊልያም ኦሎያ ንዝጠፈ ግዜ ድሕሪ ምትካው ተጻውቲ ኤርትራ ናብ ልዳት ኬንያ መዕወቲ ሸቶ ንክረኽቡ ክወሩ ኣብ ዝተራየሉ ኬንያ እውን ክርበሹ ቀጻሊ ንዖም ኣብ ሓደጋ ዝእቱ ኩነታት ክፈጥሩ ተራዮም እዮም دغنا مبل 8 دقيق على مسمر مكل على إيرترا بستفترة نقع كينيا كاب ماورو إبراهيم مونة بزرغبتا الشطو كل التوحدة تعاوتها وطيع بزعوة حقي زخانا من يفرق في تصامت صوتات شجير اللام Second goal for national team. ድዕርቲ ግጥማ ስልጠንቲ ዘናገረን ጋንታታት ጋዜጣዊ መግለጫ ካይዶም ነይሮም ፈለማ ስልጣኒ ሃገራዊት ጋንታ ኬንያ ሳጋር ላካኒ ናይ ሎሚ ጾታ ኣዝዩ ከቢድ ነይሩ ንሕና ምስ 12 ተጻወቲና ተጻዊትና ክንብል ንኽእል መጋጥምትና ኤርትራ እውን ቀላል ሃገር ኮይና ኣይጸናሓትናን ካብ ብዝሒ ደገፍቲ ዝተለዓለ በቲ ዝውሃብ ዝነበረ ደገፍ ኣነ ምስቲ ካባይ 15 ሜትሮ ዝረሓቐ ተጻዋታይ ክራዳዳ ክሳዕ ዘይክእል እየ ኮይነም እዚ ኣብ ዝቐረበ ርሕቀት ተኾይኑ ኣብ ኣዝዩ ዓብዪ ርሕቀት ከመይ ነይሩ ንምርዳእ ኣሸጋሪ ኣይከውንን መስለኒ ንሕና ኣብ ከምዚ ብዝሒ ዝነበሮ ሜዳ ተጻዊትና ኣይንፈልጥን ብሕጂ እውን ንጻወት ኣይመስለንን ተጻወተይን እቲ ኩሉ ዝነበረ ኩነታት ተጻዊሮም ንዓወት ምብቅዖም ግን የውሃና ክብሎም ይደሊ ደጊመ ግን ሃገራዊት ጋንታ ኤርትራ ስለቲ ዘረኣይዎ ሓያል ተወዳዳርነት የውሃና ይብሎም ኣሰልጣኒ ሃገራዊት ጋንታ ኤርትራ መምህር መኮነን ዘውደ ኣነ መጀመርያ ነቶም መበል 12 ኮይኖም ዝተጻወቱ ዝጸንሑ ቲፎዞና መጀመርያ ከመስግኖም ዘሊ ምክንያቱ ናታቶም ሓይሊ ናታቶም ነዳዲ ኮይንና ውዕል እዩ ክልተ ጌጋ ጌርና ክልቲአን ከኣትየናና ዝረኸብናይ ዕድል ከዓ ኣይተጠቐምናሉን ንጥቀመሉ ንኽእል ብዙሕ ዕድላት ረኺብና ነርና ኢና ግን ኣነ ዕጉብ እየ በዞም ተጻወቶተይ ምክንያቱ ከምዚ ዓይነት ፀወታ ኣነ ኣብ ስታድዮም ኣስመራ ርአ ኣይፈልጥን እየ ንመጀመርያ ግዜ ርአ ኣለኹ ምክንያቱ ኩዕሾ ረጊፅካ ምፅዋት እዚኦም ሰረት ኮይኖም ኣለዉ እዚ ዕዮ ገዛ ንመን እዩ ነቲ ዝምልከቶ ሰብ ክኸውን እዩ ማለት እዩ እዞም ቆልዑ እዚኣቶም ተስፋ ዘለዎም ቆልዑት ራእይ ዘለዎም ቆልዑት ትሪአ ኣለኹ እዚ እጂ ነቲ ዝምልከቶ ኣካል ጥራይ ኣነ መልእኽቲ መመሓላሊፈሉ ዘለኹ ክንዕወት ነርና ንሕና ብሓንቲ ፀወታ ኢና መጀመርያ ወፂና ተቐዳሚቲ ፀወታና ዕድል ኣይገበርናን ብኣ ወፂና ኢና እዚኣ ግድን ክንዕወት ስለ ዘለና ሓንቲ ጎል ምስ ኣተና እውን ረኺብና ነርና ኢና ኣጋጣሚ ኮይኑ ኣይተዓወትናለን ቦርቴራ ግን ብጣዕሚ ናይ ኬንያ ናይ ብሓቂ ሓያል ዋላቶም ምክልኻል መስመር ዲሲፕሊን ዘለዎም እዮም ፅቡቕ ናይ ምክልኻል መስመር ሪአሎም እየ ሚድፊልድ ዝነበሩ ንፋዓት እዮም ኣብ ቅድሚት ግን ብዙሕ ክሳይ ገበሩና ነይሮም ዝኾነ ኮይኑ ኬንያ እንኳ ሓጎሰኩም እየ ዝብሎ ኮንግራጁሌሽን እዩ ኬንያ ቲም ንኻልእ ዝብሎ ነገር የብለና ኣነ ብጣዕሚ ቀዳመይቲ ጎል ሓዳሽ ሕጊ እንድያ ኩዊክ ስታርት እንድያ ሚሄረዮም ነይረ ኣጋጣሚ ኮይኑ ግን ብዙሕ ተመኩሮ የለን ፕሉሴነ ምስ ኮነት ፋውል ተዋሂላ ሕጋዊት እያ ዝኣተወት ዋላ ብጫ ዲ ዋላ ቀይሕ ክወሃብ ከሎ ሽዑ መሊሱ ድሓር ብጫ ክብ ከም ዝኽእል ሚሄረዮም ነይረ ኣጋጣሚ ግን ሕፅረት ግዜ በቃ ንዝኩሉ ፀንቅታት ኮይኑ ደሎ ኣብዚ ናይ ሎሚ ጸወታ ተጻወታ ሃገራዊት ጋንታ ኤርትራ ዘረኣይዎ ጸወታ ብኩሉ መራዩ ብሉጽ ነይሩ እዚ ኸ ካብ ጸወታ ናብ ጸወታ ኣጥሪሞም ዘሎ ተመክሮ ነታ ነዚ ውድድር ዝኾኑ ምድላዋት ንምግባር ኣብ ሃገራት ኤውሮጳ ዓስኪራ ዝቐኒት ኬንያ ብጸወታ በሊጾም ውዒሎም ልዕሊ ኩሉ ግን ኣብዚ ክምዝገን ዝግብኦ ኸ እቲ ካብ ጻድ ንጻድ ንስታድዮም ኣስመራ ብምምላእ ክሳዕ ናይ ፍጻመ ፊስካ ትንፋሕ ሆ እናበለ ዝወዓለ ህዝቢ ብፍሉይ ክምዝገን ዝግብኦ እዩ ሃገራዊት ጋንታ ኤርትራ ትሕቲ 15 ዓመት ምስቲ ነዚ ውድድር ዝኾኑ ዝተዋህባ ሓፂር ናይ ምድላው ግዜያዊ ግምት ብምእታው ዝሰራሐቶ ስራሕ ዓብዩ ክበሃል ይከኣል እሞ የውሃና ንተጻወትና
كما يصنعكم كبرات عزبتي خمس غتريو زصنعكم نايلوم تصبصاب نزي مستنيرو صباح عرب ግን ውድድራት ሴካፋ ስታዲየም አስመራ በክልተ ጾታታት ክቅጽሉ በዚህ መሰረት ድማ ቀዳማይ ጾታ ታንዛኒያ አንጻር ሩዋንዳ ከምኡ ድማ ኡጋንዳ አንጻር ደቡብ ሱዳን ክጻወታን ሃገራዊ ፌደሬሽን ኩዕሶ እግሪ ኤርትራ ድማ ንኩሉ አፍቃሪ ናይ ዝዓውዱ ዝኾነ ደጋፊ ናብዚ ሜዳ እዚ ብምምጻእ ጭውነቱ ከርኢ ፀዊዕሎ ደጊመ ሰላም ክታልኩም ኣዝየ መስግን ምስ ኩሎም መሳርሕተይ ብሓባር ብምዃን ሰላም